መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምዚ ዝረኣኹሞ ሎሚ ቅነ ብዝተፈላለየ ፕሮጀክት ወይ ፍላያ ክልጥፍ ቀንየ ርኢኹሞ ኣለኹም መብዛሕትኹም ኣብ ቲክቶክ ድዩ ወይ ኣብዚ ዩቱብ። እዚ ከዓ ብዛዕባ እንታይ እዩ እንድሕር ኢልኩም ዝተፈላለየ ኣርእስቲ እዩ። ኣነ ከምዚ ዝርድኣኒ ኣብቲ ሕብረተሰብና ሓደ ሲስተም ክንፈጥር ኣለና በሃሊት እየ። እዚ ከዓ ድሕሪ ልዕሊ 3 ዓመት ኣብ ሶሻል ሜድያ ምህላወይ ካብቲ ዝተዓዘብክዎ፣ ዝረኣኽዎ፣ ዝሰማዕክዎ፣ ዝሰራሕክሉን ዝተሓባበርክሉን ኣርእስትታት ዝተፈላለየ ፕሮጀክት ክገብር ፈቲነ ማለት እዩ። ናብ ዝተፈላለየ ክላስ ክሰርዖ ፈቲነ ኣለኹ። እዚ ከዓኒ በብሓደ ክነግረኩም እየ። ብሓፈሻውን ኣብ መወዳእታ ከዓኒ እቲኣ ሓንቲ ካብአን ብዝያዳ ክርድኣኩም እየ። ግን ክትፈልጡ እንድሕር ደሊኹም ሓደ ክትገብርዎ ትኽእሉ እንታይ እዩ፣ እቲ ኣብኡ ዝፀሓፍክዎ ቀስ ኢልኩም ብእንግሊዝ ድዩ ብትግርኛ ወይ ብጀርመን ክተንብብዎ እንታይ ማለት እየ ከም ዝኾነ ብዝያዳ ክርድኣኩም ሕቶ ዘለኩም ኣብ ታሕቲ ትሓድጉለይ ማለት እዩ። ከምቲ ንሪኦ ዘለና ኣብቲ ሕብረተሰብና ዝተፈላለየ ፀገማት ቀሊል ከማን ዘይኮነ መዓት ኣለና ማለት እዩ። ሕጂ ኣነ እንታይ በሃሊት እየ፣ ሲስተም ክንፈጥር ኣለና በሃሊት እየ። ኣብዚ ከዓ ኩሉ ግዜ ኣብ ክንዲ ገለ ነገር ድራማ ድዩ ወይ ሓደጋ ወይ ገለ ክፍጠር ከሎ ኣብቲ ሕብረተሰብ ኣብ ክንዲ ኡይ ንብል ከሎ ገና ከመይ ጌርና ፕሪቨንሽን ክንፈጥር ንኽእል ኣብቲ ዝተፈላለየ ኣርእስትታት፣ ሓደ ኣርእስቲ ጥራይ ኣይኮነን ኣብቲ ሕብረተሰብና ከቢድና ዘሎ ብናተይ ርድኢት ማለት እዩ። ከምቲ ቪድዮታተይ ከዓ ኣብ ኩሉ ግዜ ይገልጾ እየ። ናይ ቆለውዕ ድዩ፣ ናይ እቲ ሲስተም ዘለናዮ ድዩ፣ ናይ ወረቐት ሽግር ዘለና ድዩ፣ ናይ ስራሕ ዘለና ድዩ፣ ናይ ገንዘብ ድዩ፣ ብዝተፈላለየ ኣርእስትታት ኣብ ዝምፀልኩም ኣለኹ። እቲኦም ትፈልጡኒ ትፈልጥዎ ኢኹም እቲ ቪድዮ፣ እቲኦም ዘይትፈልጥዎ ከዓ ፈትሽዎ ኢኹም። ኣብኡ ከዓ ርእይቶ ናትኩም ሕደጉለይ ማለት እዩ። ሕጂ ሓደ ኤሪ ኮኔክት ዝበልክዎ እሱ ንኹላትና ነንሕድሕድና ክንተሓጋገዝ ማለት እዩ። ነንሕድሕድና ክንተሓጋገዝ ማለት እዩ ከዓኒ እንታይ እዩ ኣብቲ ኤመርጀንሲ ጉዳያት ማለት እዩ። እዚ ዝኾነ ናይ ውልቃዊ መዓልታዊ ሽግር ወይ ኖርማል ኣብ ህይወት ዝጋጥመካ ዘይኮነስ ካብኡ ወፃኢ ብህፁፅ ሓገዝ ዘድልዮ ሰብ ወይ ኣብ ውድቀት ዘሎ ወይ ናብኡ ዝድህብ ዘሎ ሰብ ማለት እዩ። ኣብ ኤመርጀንሲ፣ I don't know ከመይ ገይረ ብትግርኛ ኩሉ ክረድኦ፣ ግን ክትርድእዎ ተስፋ ይገብር። ንኸምኦም እዩ። ኣብኡ ግን ኩሉ ሰብ ክሳተፍ ኣለዎ። ኣነ ካብ ዝነጥፍ ነዊሐ ገይረ ከም ዝብለኩም ዘለኹ ልዕሊ 3 ዓመት፣ ግን ኣብ ሶሻል ሜድያ ዝኣከብክዎ ተመክሮ ጥራይ ኣይኮነን ዘለኒ። ካብ ያ መንእሰይ ኣትሒዘ ዝኾነ ነገር ናይ ሰብ ደብዳቤ ምፅሓፍ ድዩ፣ እንዳ ፖሊስ ምኻድ ድዩ፣ ምስኦም እንዳ ሓኪም ድዩ፣ እንዳ ጠበቓ ድዩ፣ እንዳ ገለ ድዩ፣ ማለት እኹል ተመክሮ ኣለኒ። ምስ ትምህርትታት ምዝራብ ድዩ፣ ምስ መንግስቲ ምዝራብ ድዩ፣ ወይ ምፅሓፍ ድዩ፣ እኹል ተመክሮ ኣብ ኩሉ ኣለኒ። ብሓፂሩ ናይ ባንክ ጉዳያት ድዩ፣ ናይ ፈሲሸሩንግ፣ ናይ ኢንሹራንስ ጉዳያት ድዩ፣ እዚኢታት ኩሉ ርእየዮ ኣለኹ። እንታይ ዓይነት ሽግር ከም ዘለና፣ ኣብ ምንታይ ጌጋ ርድኢት ከም ዘለና ብዝያዳ ስኒ እኹል ተመክሮ ኣለኒ። ስለዚ እዚ ማለት ግን ኣነ ዝኾነ ሕቶ ዘሎ ኣብቲ ሕብረተሰብና ዝሓተተኒ ከዓ ግዜ ወሲደስ ብናተይ ውልቂ ግዜ ክሽፍነሉ ይኽእል ማለት ኣይኮነን። እዚ ውልቃዊ ፀገማት ዘሎ ድዩ ወይ ሕቶታት ዘሎ ሓደ ነናትና ሓላፍነት ኣለና ባዕልና ኢንፎርሜሽን ክንረክብ። ካልኣይ ኣብቲ ዝኾነ መንግስቲ ከዓ ሓገዝ ኣሎ ብነፃ። ከምቲ ኩሉ ግዜ ኣብቲ ቪድዮ ዝብሎ ኣብኡ ከማን ክንደይ ሊንክ ሓዲገልኩም እየ። ባዕልኹም ክትገብርዎ እንተኽኢልኩም ዝበለፀ ብሪሰርች ጌርኩም ዲኹም፣ AI ሓጊዛትኩም ድያ? ኣብዚ እዋን እዚ ከማን ኩሉ ቀሊሉ ኣሎ ምስ በልኩ ግዜ ጥራይ ዘድልየካ፣ ተገዳስነት ጥራይ ዘድልየካ፣ መበገሲ ከዓ ባዕልኻ ክትፈጥር ትኽእል ኢኻ ማለት እዩ። እዚ ኤሪ ኮኔክት ክብሎ እዚኢታት ሕጂ ኣብ ኤሪ ኮኔክት ወላ ሓደ ዝተሓሓዝ የብሉን ማለት እዩ። ኣብቲ ኤሪ ኮኔክት ዝብሎ እንታይ እዩ? በቃ ንኣብነት ሓንቲ ሓፍትና ሓደ ወዲ የሳቅያ ኣሎ፣ ከምዚ ክገብር እየ ዶ ገለ ዶ፣ እሳ ሕጂ ናባና መፅያ ክትዛረበና ትኽእል እያ። ስቱር እዩ፣ ናብ ደገ ክወፅእ ኣይፍቀደሉን እዩ፣ ግን ሳይኮሎጂካሊ፣ ሜንታሊ ብኩሉ ክንሕግዛ ክንፍትን ንኽእል ኢና። ከምኡ ምስቲ ሰብ ክንዛረብ ንኽእል ኢና። ኣብ ዩቱብ ድዩ ኣብ ገለ ድዩ ከይወፀ ከሎ እሱ ኸማን ስለ ጠንቂ ዘምፃለን ዘሎ ማለት እዩ። ስለዚ እዚ ሓደ ኣርእስቲ ጥራዩ፣ ግን ከምኡታት ከዓ ከምዚ ናይ ብሓቂ ኤመርጀንሲ ዓይነት ዘለዎ፣ ዘሳቅዮ ነቲ ሰብ ወይ ልዕሊ ዓቕሙ ዝኾነ፣ ተጨኒቑሉ ዘሎ ጉዳያት ማለት እዩ። ኣብቲ ኤሬ ኮኔክት ክንሽፍኖ ንኽእል። ኣብኡ ከዓ ከም ዝብለኩም ዘለኹም ኩላትኩም ዌልካም ኢኹም። ብዘየገድስ እንታይ እዩ ናትካ ክእለት፣ እንታይ እዩ ናትካ ኣፍልጦ፣ ኩላትና ነናትና ብሉፅ ጎኒ ኣለና። ስለዚ ኩላትኩም ዌልካም ኢኹም። ተስፋ ይገብር ኣብኡ ክሪአኩም። ሶ ሽዑኡ ካልእ ከዓ ሪኢኹም ኣለኹም ኣጆና ቢዝነስ ቪዚቢሊቲ ኤንድ ስፖርት ዝብል፣ እሱ ኸማን ኣብኡ ገሊፀዮ ኣለኹ። ብዝያዳ እቲኦም ቢዝነስ ዘለኩም እዩ ንዕኹም ኣገዳሲ። ኣጆና ኣካደሚ ዝብል፣ ኣጆና ኣካደሚ ከዓኒ ዝተፈላለየ ኮርስስ ክትረኽቡ ኢኹም። እቲ እስኻትኩም ከዓ እቲኦም ሞር ተገዳስነት ኣብ ሓደ ኣርእስቲ፣ ኣብ ፍሉይ ኣርእስትታት ዘለኩም፣ ክትረኽብዎ ኢኹም ማለት እዩ። እቲ ኮርስ ምስ ኣውፃእኽዎ ክነግረኩም እየ። እስኻትኩም ከዓ ትውስኑ፣ ንዓኻ ድዩ ኣይንዓኻን እዩ፣ የገድሰካ ድዩ ኣየገድሰካን ማለት እዩ። ፐርከ ኣብ ቪድዮ ሕፅር ሕፅር ዝበለ ጥራይካ ኩሉ ካብ መጀመርያ ክሳብ መወዳእታ ትምህር ማለት ኣይኮን። እዚ ዩቱብ ቪድዮስ መበገሲ እዩ እምበር ከምዚ ኣብቲ ሕቶታት ክትሓትትሉ ትኽእል መድረኽ ክፈጥር ማለት እዩ። ከምኡ ከዓ ላይፍ እዩ። እቲ ኣብ ቪድዮ መሊአ ጥራይ ኣይኮንኩን ኣብኡ ዝሓድገልኩም። ሶ ኢንተርኣክቲቭ እዩ። እንተተኻኢሉ ኸማን ብኣካል እንድሕር ተራኺብና ዝበለፀ ማለት እዩ። እንድሕር ኣብቲ ከባቢኹም ኣለኹ ወይ ንስኻትኩም ኣብ ከባቢየይ ኣለኹም ማለት እዩ። ወይ ፍሉይ ቆፀራ ጌርና ብላይፍ ትምህርቲ ክነተሓላልፍ ማለት እዩ። እዚ ነቲኦም ዝደልዩ ማለት እዩ። ኣብ ዝቐረባ ግዜ መሊሰ እዚኢታት ክሕብረኩም እየ፣ ከመይ ኢኹም ሬጂስተር ትገብሩ፣ እንታይ ኢኹም ክትገብሩ ዘለኩም። ግን ኦልሬዲ ኣብቲ ኣብ ቢከን ትብል ኩሉ ግዜ ኣብ ዝኾነ ቪድዮ ዘላ ኣብኣ እንድሕር ኢሜይል ናትኩም ሓዲግኩምለይ ዝበለፀ እዩ። ፐርከ ሽዑኡ ኩሉ ምስ ተወድአ ክሰደልኩም እየ። ሽዑ ናትካ ውሳነ እዩ፣ ትደሊ ዲኻ ኣይትደሊን። ኤንድ ኦልሬዲ ከዓ ጀሚረዮ ኣለኹ፣ ጀሚረዮ ኣለኹ እዚ ኮርስ። ባይ ዘ ወይ፣ ብኣኹም ኣይኮነን ዝጅምር፣ ግን ሕጂ ኣብቲ፣ ያ፣ ብምሉእ ሕብረተሰብ ኣማራጭ ኣለዎ ማለት እዩ፣ ወይ ዕድል ኣለዎ። ሶ ሕጂ እቲ ኣገዳሲ ከዓኒ እንታይ እዩ? ኩላትና እቲ ንኽእሎ ነንሕድና ክንነጋገር፣ ኣብ ሓደ ሕብረተሰብ ምዕባለ እንድሕር ክመፅእ ደሊና፣ እስኻ ድሮ ዘለካ ኣፍልጦ ትራንስፌር ክትገብሮ። ኣብቲ ቪድዮ ናተይ ዝሰማዕኻዮ ዲኻ ንኻልእ ትነግሮ፣ ወይ እቲ ቪድዮታት ዲኻ ሼር ትብሎ፣ ብዘየገድስ፣ ወይ እስኻ ትፈልጦ ካብ ካልእ ኸማን ከምኡ፣ እዚኢታት ናብ ዕቤት ክወስደና ማለት እዩ። ከምኡ ከዓኒ እዚ ናይ ቆለውዕ ኣብ ሓጋይ ክመሃሩ ዝኽእሉ ኣብ በዓል ከባቢ ከለን ገለ እንድዩ፣ እዚ ኣነ ዝለጠፍኮ፣ እሱ ባዕለይ ኣነ ወላ ሓደ ኣብኡ ዘእትዎ ኢደይ የብሉን። እቲ ፍላያ ጥራይ ሰሪሐልኩም ብትግርኛ ክኾነልኩም። ግን ከምኡ ዓይነት ፕሮግራም ከዓ ኣብ ኩሉ ከተማታት እንተንገብር ፅቡቕ ምስ በልክዎ፣ ብርከ ብዙሓት ቆለውዕ ትምህርቲ ፀገም ኣለዎም። እዚ ከዓ ኣነ ዝረኣኽዎ ባዕለይ ማለት እዩ። ብርከ እቲኦም ኣቦን ኣደን ንባዕሎም እቲ ጀርመን ወይ እቲ ካልእ ቋንቋ ዘለዎ ኣይክእልዎን እዮም። ኣብ ገዛ ሓገዝ እንድሕር ዘይብልካ ከዓ ዓብ ዲስኣድቫንቴጅ ኣለካ። ነቲ ቆልዓ ከዓ ፅቡቕ ኣይኮነን። ኣብ ትምህርቲ ምሕማቕ ጥራይ ዘይኮነስኒ ንፕሳይኮሎጂካሊ ንነብሱ ክትኣማመን ንመፃኢ ንዕኡ እንድሕር ንጡፍን ንፉዕን ኮይኑ ከዓኒኡ ጥዑይ መገዲ ክሕዝ ዝኽእል። እንድሕር ንፉዕ ዘይኮነ ሞራል ኣውዲቑ ኣብ ውሱን ዕድመ ኣብቲ ፋየር ኤጅ ኣብ ዘይከውን መገዲ ክሕዝ እቲ ዕድል ላዕሊ እዩ። እንድሕር ንፉዕ ኮይኑ ብትምህርቱን ብናቱ ስፖርት ብናቱ ሆቢ ብኩሉ መገዲ ናቱ ይፅሩግ ማለት እዩ። ተረዲእኹምኒ? ፀቢብ እዩ ናብ ካልእ መገዲ ዘይከውን ክኸይድ ክትብሎ ትኽእል ኢኻ። ዘምታይ እቲ ሓንጎሉ ኦልሬዲ ቢዚ ኣሎ ኣብ ፅቡቕ ነገር፣ ኣብ ጠቓሚ ነገር። ስለዚ ትምህርቲ ናይ ምንፋዕ ዘይነፍዐ ናብ ክፉእ መገዲ እዩ ዝኸይድ ማለት ከዓ ኣይኮነን። ዝነፍዐ ከዓ ጭራሽ ናብ ክፉእ መገዲ ይኸይድ ማለት ከዓ ኣይኮነን። ኩሉ ክፍፀም ይኽእል እዩ። ናይ ዕድል ጉዳይ ከማን እዩ። ናይ ዘተዓባበኻዮ ጥራይ ኣይኮነን ኣብዚ ዓዲ፣ ኣብ ክንደይ ርእየዮ ኣለኹ። ክንደይ ፅዒሮም ብፅቡቕ ዝዓበዩ ከማን ዕድል ዘይገብሩ ኣለዉ። ካልኦት ከዓ ብዙሕ ዘይተገደስሎም፣ ፅቡቕ መገዲ ዝሕዙ ኣለዉ። ስለዚ ናይ ዕድል ጉዳዩ፣ እንታይ ጽልዋ ኣለዎ ብቲ ከባቢኡ፣ ያ እንታይ ዓይነት ዕሩኽቲ ኣለዎ፣ ብዙሕ ነገር እዩ። መቸም ኣምላኽ ከኣ ብዓቢኡ ይተሓወሶ ኢኻ ትብል ኣብ ከምዚ። ብሓጺሩ እዚ ኸኣ ኣብ ከባቢ ከለን እንድዩ፣ ግን ኣብ ኩሉ ከምኡ ክንፈጥር እንተንኽእል ዝበለጸ ነይሩ። እቲኦም ማተማቲክስ ክትምህሩ ትኽእሉ፣ ኢንግሊዝ ትምህሩ ትኽእሉ፣ ወይ ኦንላይን ከምኡ ኸማን እንተንገብር፣ ኣነ ከምዚ ዝርድኣኒ እቲ ማርኬት ኣሎ፣ ያ ንኸምኡ እኹላት ቆለዎ ኣለዉ፣ ሓገዝ ዘድልዮም፣ ግን ዳርጋ እንድዒ ኣነ ዝፈልጦ ፕሮግራም የለን፣ ደቅና ስፔሻሊ ክንምህሮም ንኽእል። ብጀካ እቲ ናይ መንግስቲ፣ እቲ ናይ ትምህርቲ ገለ፣ ግን ኣብቲ ሓደ ቪድዮ ገሊጸ ኣለኹ። እሱ ኸኣ እንታይ ጠንቂ ዘይኮነስ፣ እንታይ ከምቲ ዝመስለኩም ከም ዘይኮነ ኩሉ ግዜ ተረዲእኹምኒ። እንድሕር ዕድል ኣለካ፣ እሱ እኹል ክኸውን ይኽእል እዩ። ኣብ ገሊኡ ግን እኹል ኣይኮነን ክትብሎ ትኽእል ኢኻ ብድብድቡ። ሶ ኣጆና ኬስ ስታዲ ኸኣ እንታይ እዩ? እዚኣ እየ ክነግረኩም ሎም መዓልቲ ሕጽር ኣቢለ። ኣጆና ኬስ ስታዲ ኸኣ ነቲኦም ኢንዲቪድዋል ምኽሪ ትደልዩ ማለት እዩ። ናትካ ኩነታት ብዘየገድስ ኣየናይ ኣርእስቲ እዩ ዝበለጸ፣ ዳርጋ ኩሉ ኣርእስቲ ክብሎ ይኽእል እየ። እቲ ናይ ኣነ ብዙሕ ዘይድግፎ እንታይ እዩ? እዚ ናይ ኣውስለንዳሬሽት፣ እዚ ናይ ብዙሓት ከምኡ ስለ ትሓቱኒ፣ ኣብ ከምኡ ብዙሕ ዝገብሮ የብለይን። ብርከ ቪድዮታት እኹል ሰሪሐ እየ፣ በቲ ቪድዮ ይኣኽለኩም እዩ። ባይ ዘ ወይ፣ ናይ ብዙሕ ኣርእስቲ ብዙሕ ቪድዮ እንደ ሰሪሐ ዘለኹ፣ ናይ ግድን ከማን እዚ ኢንዲቪድዋል ንዓይ እዚ ከም ሰርቪስ ምኽሪ ዝህበኩም ዘለኹ፣ እሱ ኣየድልየኩም እዩ። በቲ ቪድዮታተይ ከማን ብዙሕ ካብቲ ጸገምኩም ክትፈትሑ ትኽእሉ ኢኹም። እሱ እንድሕር ዘይኣኸለካ፣ ካሪታስ ምኽያድ እንድሕር ዘይኣኸለካ፣ ናብ ካልእ ናይ መንግስቲ ዘይኣኸለካ፣ ወይ ኮምፕሌክስ እንድሕር ኮይኑ እቲ ሽግርካ፣ ብዘየገድስ ኣየናይ ኣርእስቲ፣ ኣነ ከም ሰርቪስ ክሰምዓካን ክፈትሓልካን ቅርብቲ እየ ክትብሎ ትኽእል ኢኻ። ከመይ እንተገበርናዮ፣ እንታይ ዓይነት ስትራቴጂ እንተተጠቐምና፣ እንታይ እንተጸሓፍናሎም፣ ከመይ እንተደወልና ይሓይሽ፣ ወይ ደዊልና ኸ እንታይ ክንብሎም ይሓይሽ ኢልካ፣ እቲ ዝኾነ ዘለካ ብዘየገድስ ኣብ ጀርመን ዲኻ ዘለኻ ኣብ ወጻኢ፣ ክሰምዓካን ክፈትሓልካን ደስ ይብለኒ። ክንዕወተሉ እቲ ዘለካ ሕቶ ደስ ይብለኒ። ኦልሬዲ ክንደይ ከምኡ፣ ያ፣ ዝሓተቱኒ እቲ ሰርቪስ ዝተጠቐምዎ ኣለዉ። ከምዚ ትፈልጥዎ ቅድሚ ምጅማረይ እዚ ሰርቪስ ከም ሰርቪስ ምባለይ ኸማን ንክንደይ ሰባት ብውሽጢ ዘማኸርክዎም ኣለዉ። ስለዚ እሳቶም ክምስክሩ ይኽእሉ እዮም። ኤንድ እቲ ቪድዮታት እየ ከዓኒ። ብሓጺሩስ እቲኦም ከምኡ እስከ ካብዚኣ ክጥቀመሉ ድየ እዚ ሰርቪስ ወይ ይትረፈኒ ትብል እንድሕር ኮንካ፣ እቲ ቪድዮታተይ ረኣይ። በቲ ቪድዮታተይ ክትግምት ትኽእል ኢኻ። ኣፍልጦ ናተይ ኣለኒ ድዩ? ብቕዕቲ ድየ? ከምዚ ኢታት ክብለኩም ወይ ከምዚ ሰርቪስ ኦፈር ክገብረልኩም፣ በቲ ቪድዮታተይ ክትብገስ ትኽእል ኢኻ። ከምቲ ኣብቲ ሕብረተሰብና ዝመስለና፣ ኖኖ፣ እዚ ደኣ ሓገዝ እንድዩ፣ እንታይ ኣለዎ ድዩ ዘይትልግስልና፣ ገለ ትብሉ ኢኹም፣ ብዙሕ ይፈልጥ እየ። ኣይርድኣኩምን እዩ ገሊኹም፣ ንኸምዚ ስኒ ከመይ ጌርካ ገንዘብ ትሓትት? ናይን፣ ከምኡ ኣይኮነን ግን ህይወት ኣሕዋተይ። እዚ ናተይ ግዜ እዩ። እስኻ ካልእ እንዳሰራሕኻ ከማን ብዘየገድስ እንታይ ከም ትሰርሕ፣ ከም ሓገዝ ምጻእ ኣይብሉኻን እዮም። እዚ እዩ እቲ ንጹር፣ እኹላት ሰባት ስለ ዝርድኦም ይሓቱኒ ኣለዉ፣ ይኸፍሉ ከኣ ኣለዉ ብሓጺሩ። ገሊኹም ግን እዚ ከምዚ ሓጢኣት ኮይኑ እዩ ዝስምዓኩም። እዚ ኸኣ እንታይ ሽግር እዩ? ናይ ማይንድሴት ሽግር እዩ። ብሰንኪ ከምዚ እንድሕር፣ ኦ፣ እዚኣ ደኣ ንገንዘብ እያ ደልያ ገለ፣ ናይ ገንዘብ ኣይኮነን፣ ናይ ግዜ ናተይን ኣፍልጦ ናተይን እሱ እንድሕር ክትጥቀመሉ ደሊኻ፣ ኣነ እሱ እየ ዝሸጠልካ ዘለኹ። ካልእ ሰብ ግን ሂዩመን ሄር ይሸጠልካ ኣሎ። እቲ ሂዩመን ሄር ደኣ ከመይ ጌርካ ትኸፍለሉ ኣለኻ? ሕሰብሉ ሞኒ፣ ኣብ ከምኡ ዓብዪ ጌጋ ርድኢት ኣለና። እቲ ምኽሪ ወይ ትምህርቲ ከምዚ ዘይጠቅም እምበሺ እሱ እዩ ዝበለጸ፣ እሱ እዩ ዝዓበየ። ተረዲእኩምኒ? ብጣዕሚ እዩ ዝገርመኒ እቲ፣ ያ፣ I don't know፣ እቲ ኣተሓሳስባ ኣብ ከምዚ ብጣዕሚ ዓብዪ ክስታይ ኣለና። ማይንድሴት ፕሮብለም ኣለና። ብኸምኡ ከዓኒ ከምዚ ከምኡ ኢልካ ኣብቲ ሕብረተሰብ እንድሕር መጺኻ ከምዚ ሓጢኣት ትገብር ዘለኻ ዝኾንካ ኮይኖም ከቕርቡልካ ይደልዩ። ተረዲእኹምኒ? እዚ ግን ጌጋ እዩ፣ ናብ ድሕሪት ከኣ እዩ ዝመልሰና። እስኻ እንድሕር ዝኾነ ኣፍልጦ ኣለካ፣ ኮርስ ክትገብር ደሊኻ ወይ፣ እንታይ ዝበሃል፣ ከም ሰርቪስ ነቲ ህዝቢ ክትገብረሉ ደሊኻ ብጥርሑ ክትገብሮ ኣይትኽእልን ኢኻ። ኦልሬዲ እቲ ዩቱብ ድዩ፣ እቲ ላይፍ ዝገብሮ ድዩ፣ እቲ ሕቶታት፣ ብውሽጢ ክንደይ ዝመለስኩሉ፣ እሱ ኦልሬዲ ብጥርሑ ነይሩ እዩ። ካብኡ ንላዕሊ ብጥርሑ ከኣኒ ክህበኩም ኣይክእልን እየ። እቲ ግዜ ናተይ ኣይፍቅደለይን እዩ። ወላ ሓደ ኣይፍቅደለይን እዩ። ህይወተይ ኣይፍቅደለይን እዩ ብሓጺሩ። ስለዚ፣ እዚ ከምዚ ክብል ከለኹ ከኣ ነቲኦም ውሑዳት ዘድልዮም ናይ ግድን እዩ እምበር ንኹላትኩም ከኣ ኣይኮነን። እዚ ከኣኒ እቲኦም ካሪታስ፣ እቲኦም ናይ መንግስቲ ከኣ ኣማራጭ ኣለኩም። ኖ፣ ኖ፣ እሳቶም ክፈትሑለይ እዮም እንድሕር ኢልካ ከማን ጸገም የለን። ጽቡቕ፣ ዝበለጸ። ንባዕለይ ካብ መጀመርያ እቲ ሊንክ ይሓድገልኩም እየ። ናብኡ ኺዱ፣ ናብኡ ፈትኑ፣ ብነጻ ትረኽብዎ ኣንገቦት እኹል ኣሎ። ኩሉ ግዜ ይብለኩም እየ። ባይ ዘ ወይ፣ ምሳይ እንድሕር ዝኾነ ነገር ጌርኩም ከኣ ኩሉ ግዜ፣ ሪሲት ክትወሃቡ ኢኹም። ሪሲት ተዋሂብኩም ከኣ ናብ እቲ ሽቶያ ኤርክሌሩንግ ድዩ፣ ኣብኡ ክተመዝግብዎ ትኽእሉ ኢኹም። ናብ ሽቶያ ኤርክሌሩንግ ተመዝግቦ፣ ሽቶያ ኤርክሌሩንግ ትገብር እንድሕር ኮንካ፣ እንድሕር ዘይኮንካ ከኣ ሪሲት ኣለካ ማለት እዩ ብሓጺሩ። ንዓኻ ግን፣ ትሰርሕ እንድሕር ኮንካ፣ ኦፍ ኮርስ፣ ከጉድሉልካ ይኽእሉ እዮም። እቲኦም ናይ መንግስቲ እዝን እዝን ክብለኩም ኣይክእልን እየ፣ ግን ክትሓቱ ትኽእሉ ኢኹም። ከምዚ፣ ተርጓሚ ድየ ወይ ክትሓትዎም ትኽእሉ ኢኹም። ወጻኢ ዝያዳ እንድሕር ኮይኑ ካብቲ ኖርማል፣ ተውጽዎ ማለት እዩ፣ ሶንዳ ኣውስጋብን። እቲኦም ዝሰርሑ ግን በቲ ታክስ ዲክላሬሽን፣ ናይ ታክስ ዲክላሬሽን ንባዕሉ መዓት ቪድዮታት ሰሪሐልኩም ኣለኹ። እሱ ከማን ተጠቐሙሉ። እሱ ሽቶያ ኤርክሌሩንግ ግበሩ። መዓስ ኢኹም ትገብርዎ፣ መዓስ ኢኹም ዘይትገብርዎ፣ መዓስ እዩ ዘዋጽኣካ፣ መዓስ እዩ ዘይዋጽኣካ ከኣ ኣብኡ ገሊጸልኩም ኣለኹ። ኦፍ ኮርስ፣ ሽቶያ እንድሕር ብብዝሒ ከፊልካ ከኣ እዩ ብብዝሒ ክምለሰካ ዝኽእል። ብብዝሒ ከፊልካ ጥራይ ዘይኮነስ፣ እኹል ሪሲት እንድሕር ኣለካ ከኣ እዩ። እንድሕር እቲ ሪሲት ዘይብልካ ትድርብዮ ኮንካ ከኣ፣ ወላ ሓደ ክተቕርበሎም ዘይከኣልካ ክመልሱልካ ኣይክእሉን እዮም። እዚ ከኣ ክርድኣና ኣለዎ። ናይቲ ፎርሙላ ዝመላእኻዮ ጉዳይ ጥራይ ኣይኮነን። ኣብ ከምዚ ከማን ጌጋ ርድኢት ኣሎ። ሽዑ ብሰንኪ ዘይምፍላጥ፣ ክላእ፣ እዚ ደኣኒ ዘይመለሱለይ፣ ክላእ፣ ስቕ ኢልኪ ክገለ ይብሉኻ። ከይተረድኦም እቲ ኩነታት። ስለዚ ኣብ ከምኡ ከኣ ድሕር ንበል። እቲ ጉዳይ ከይፈለጥናዮ ኣይንፍረድ። ዝኾነ ነገር እቲ ፍርዲ፣ ክሲ፣ ንሕደጎ። ኣብቲ ዘይንፈልጦ ኣርእስትታት ካብ ኩሉ ወይ ዘይመርመርናዮ። Anyway, thank you። ሰሰናዩ ትምነየልኩም። ተስፋ ይገብር ኩላትና በዚ ዝሓሰብክዎ ክንዕወት። ናትኩም ሓሳብ ከኣኒ ዌልካም እዩ። ዝኾነ ነገር ኖ፣ ኖ፣ ኣብ ከምዚ ካልእ ሓሳብ ኣለኒ ክትብሉ እንድሕር ደሊኹም ከማን ክሰምዓኩም ደስ ይብለኒ። ኣብ ታሕቲ ሕደጉለይ። እዚ ናይ ኤሪ ኮኔክት ከኣ ከም ሓሳብ እዩ እምበር፣ በቲ ናተይ ንኺድ ከኣ ይብልኒ እየ ዘለኹ። እቲ ሽሙ ድዩ ክንቅይሮ ንኽእል፣ ኩሉ ክንቅይሮ ንኽእል ኢና። ጥራይ ንበገሰሉ። እንታይ ኣለዎ? 1 ሰዓት ኣብ ሰሙን ዲኻ፣ 1 ሰዓት ኣብ ወርሒ ዲኻ፣ ኣብ 2 ሰሙን ዲኻ፣ እስኻ ነቲ ሰብ ዘድልዮ ሓገዝ እንድሕር ለጊስካ ጽቡቕ ይብሎ ማለት እዩ። ከምዚ፣ እንድሕር ኣብኡ ኣቲኻስ ንቀጻሊ ስራሕ ኣለካ ማለት ከኣ ኣይኮነን። ሰብ እቲ ዓቕሙ ጥራይ እዩ ክልግስ ዝኽእል። ካብ ልዕሊ ዓቕምኻ ኣይንሓተካን ኢና። ስለዚ፣ ዝያዳ ሰባት እንተዝህልዉ ዓቢ ኮሚኒቲ ኣብ ዘዘለናዮ ክንፈጥር ምኸኣልና። እቲ ሲስተም እየ ከርእየኩም ዝደሊ፣ ወይ ኣነ ንባዕለይ ስለ ብዙሕ ዝሓሰብኩሉ ከመይ ክንገብሮ ንኽእል ስኒ ብዙሕ ሓሳባት ኣለኒ። ግን እስኻትኩም ወሰንቲ ኢኹም። ኖ፣ ኖ፣ እዚ ደኣ ባዕልኺ ግበርዮ፣ ባዕልኺ ወድእዮ፣ ባዕልኺ ጀሚርክዮ ትብሉ እንድሕር ኮንኩም ከኣ ኣብቲኣ ዘላታ እያ ጠጠው ትብል። በይነይ ክገብሮ ኣይክእልን እየ። ብኸምኡ ከኣ እየ ዝተፈላለየ፣ ያ፣ ክላስ ክፈጥር ፈቲነ፣ ስለ ዝረኣኽዎ። ድሕሪ እዚ ኩሉ ዓመታት ስኒ፣ ተረዲእኒ በቃ፣ ቅድሚ ሕጂ ኩሉ የተሓዋወሶ እየ ነይረ። እቲኦም ኤመርጀንሲ ዝኾኑ ባዕለይ ከማኽሮም ይፍትን። እቲኦም ናይ ውልቆም ሽግር ዘለዎም ናይ ገዛ ክራይ ድዩ፣ ናይ ገለ ድዩ፣ ናይ ስራሕ ድዩ፣ ናይ ምንታይ ከ ዘይደወሉለይ፣ እኹል ተመክሮ፣ ማለት ናይ ህይወት ናይ ውልቆም ዝኾነስ ከም ሰርቪስ ብነጻ ምሃብ፣ ቀጻሊ ኣይከውን እዩ። ቅድሚ ሕጂ እንታይ ይገብር ነይረ? በቲ ቪድዮ ይሰርሕ፣ በቲ ከዓ ኤመርጀንሲ ሰባት ዘለዉ ናባይ ደውሉ፣ ባዕለይ ከማን ዝብሎም ኣለዉ። ኣብ ገሊኡ ቪድዮ እንድሕር ርእዮም ወይ ባዕሎም ይድውሉለይ ወይ ይጽሕፉለይ። ካልኦት ከዓ ከምዚ ዝብለኩም ዘለኹ ናይ ውልቂ ሽግሮም ዘሎ፣ እዚ ኣባ ሕቶ ኣላትኒ፣ እዚ ኣባ፣ እቲ ኣባ ንዳዋወል ገለመለ። ሽዑ እንታይ ክገብረኒ ጀሚሩ? ንዓይ ስትረስ ክገብረለይ ጀሚሩ። ሶ እዚ ከዓ ጠጦ ከብሎ ደልየ፣ መፍትሕኻ ኣይኮነን። ብሓፂሩ ንኩሉ ሰብ ክትሕግዝ ስለ ዘይትኽእል በቲ ናትካ ግዜ መፍትሒ ክረኽበሉ ፈቲነ። ንነፍሲ ወከፍ ኣርእስትታት ነናቱ ክላስ ፈጢረሉ ኣለኹ ማለት እዩ። እሱ እዩ ከዓ እቲ ሲስተም ዝገብሮ። ኣይ ሆፕ ክርድኣኩም ኩሉ ዝብለኩም ዘለኹ። ክሪኦ እየ ከዓኒ። ሕጂ ኢና ጀሚርና ዘለና፣ ናበይ ዝወስደና ከዓ እስኻትኩም ኢኹም ወሰንቲ። እቲ ካልእ ሰርቪስስ ከም ቢዝነስ ዝገብሮ ዘለኹ ከዓ ወፃኢ ካብ ኤሪ ኮኔክት እዩ። ክልቲኡ ምጅማረይ ከዓኒ ኮንፍሊክት ኣይፈጥርን እዩ። ከምኡ ዝርድኣኩም ከዓ ኣሎ። በቲ ናይ ሓገዝ ትገብር ኣላ፣ በቲ ከዓ ናይ ቢዝነስ። ዋይ ኖት? ነናቱ ክላስ ከዓ ኣለዎ። እቲ ፍልልይ ጥራይ ክርድኣና ኣለዎ። ተረዲኹምኒ? ክንሕግዝ እንድሕር ኮይና ከዓ ኩላትና ክንተሓጋገዝ ኣለና፣ ኩላትና ክንሳተፍ ኣለና። ሓገዝ እንድሕር ኮይኑ ኣብ ሓደ ሰብ ክስታይ ክኸውን ኣይክእልን እዩ። ወይ ኣብ ሓደ ክልተ ሰባት፣ ካልኦት ከማን ርግፀኛ ኣለዉ እኹላት። ከምዚ ኣነ ክብለኩም ከለኹ ከዓ እዚኣ እንታይ ኣነ ኣነ ትብል ከይትብሉ ይፈልጥ እየ። ኣብቲ ሶሻል ሚድያ እኹላት ኣለዉ ከምዚ ናተይ ከማን ዝገብሩ። ግን መፍትሒ ኣይኮነን። ንኩላቶም ከዓ ክሳብ ውሱን ግዜ እዮም ከምኡ ዝገብሩ። ብዘየገድስ ጓል ድዮ ወዲ ክሳብ ውሱን ሰዓታት እዩ ክገብር ዝኽእል። ሽዑ እንታይ ይኸውን መሲልኩም? እንዳረሓቐ እንዳረሓቐ ይመፅእ፣ ምምላስ ከማን እንዳጎደለ ይመፅእ። ነቲ ሰብ ንኩሉ ክትምልሰሉ ይትኽእልን ኢኻ። ስለዚ እቲ ሲስተም ከዓ እንታይ እዩ? እቲ ሰብ መታን ናይ ብሓቂ ኣብቲ ጠንቂ ወይ ፀበባ ዘለዎ ኣብ ህይወቱ ዝኾነ ረድኤት ክረክብ ማለት እዩ። ባዕልና ከምኡ ክንፈጥር ኣለና። እቲ ኮሚኒቲ ክነበርትዖ ኣለና በሃሊት እየ ማለት እዩ። እዚ ከዓ ብዘይ ናይ ሃይማኖት ጉዳይ ድዩ፣ ናይ ፖለቲካ ድዩ፣ ናይ ዝኾነ ነገር ዘይብሉ፣ ጃስት ከም ኣሕዋት ኣብኡ ክንራኸብ፣ ክንተሓጋገዝ ማለት እዩ። የቐኒለይ። ሰሰናዩ ትምነየልኩም። ባይ።